ኣብ ጠንቅታትን ሳዕቤናትን ተፈጥሮኣውን ሰብ ሰርሑን ሓደጋታት ናይ ምክልኻሎም ተኽእሎም ብዝምልከት ብኤርትራውያን ምሁራት ኣብ ዝተኻየደ መጽናዕቲ ዘተኮረ ዓውዲ ዘተ ብ22 ሕዳር ኣብ ከተማ ባጽዕ ተኻይዱ። እቲ ንክሊማውን ኣከባብያውን ከምኡውን ባሕራውን መሬታውን ባህርያዊ ሓደጋታት ዝምልከት መጽናዕቲ ከም ብዝሰረቱ ኣገባባት ነቲ ሳዕቤናት ንምንካይ ዘኽእል ኣገባብ ዘማእከለ ኮይኑ፣ ቀንዲ ዕላምኡ ኣብ ዞባ ሰሜናዊ ቀይሕ ባሕሪ ክኽሰት ዝኽእል ሓደጋታት ንምልላይን ንምምርማርን ኣፍልጦ ሕብረተሰብ ኣብ ምሕደራ ሓደጋታት ክብ ንምባልን እዩ። ኣብቲ ዝቐረበ መጽናዕቲ ዘላቒ ምሕደራ መሬት ዘየማትእ ኣማራጺ ምዃኑ፣ ዝባደመ መሬት ንምህዳስ ድማ ዝተፈላለዩ ስትራተጂታትን ሜላታትን ከም ዘለዉ ክጥቀስ እንከሎ፣ ተደጋጋሚ ደርቅን ምልውዋጥ ክሊማን፣ ምብራስ ኣግራብን እንስሳ ዘገዳምን፣ ፍግረ መሬትን ካልእን ካብቶም ቀንዲ ሓደጋታት ከም ዝኾኑ፣ ነዚ ንምውጋድ ድማ ምቋም ስርዓተ ቅድመ ሓደጋ ወሳኒ ምዃኑ ተሓቢሩ። ኣብ ገማግም ባሕሪ ዘጋጥሙ ሓደጋታት ድማ ብከላ ባሕሪ፣ ፍንው ምዕባለ ገማግም ባሕሪ፣ መጠን ኣልቦ ምግፋፍ ዓሳ፣ ምዕናው ሾራን ዕምባባ ባሕርን ዘይውሕሉል ኣጠቓቕማ ጸጋታትን ኮይኖም፣ ነዚኦም ሙሉእ ብሙሉእ ንምውጋድ ዘይከኣል እኳ እንተኾነ፣ ክመጽእ ዝኽእል ሓደጋ ቀዲምካ ሓበሬታ ብምሃብን መከላኸሊ ሜላ ብምጥቃምን ንምጉዳሎም ከም ዝከኣል እቶም ምሁራት ኣገንዚቦም። ኣብ ዞባ ሰሜናዊ ቀይሕ ባሕሪ ንዘሎ ልዑል ተኽእሎታት ሓደጋታት ምንቅጥቃጥ ምድሪ፣ እሳተ ጎመራን ሃደሽታን ብኣብነት ዝተሰነየ ሰፊሕ መብርሂ ድሕሪ ምሃብ ድማ፣ እቶም ሓደጋታት ዝተወሳሰቡ ብምዃኖም ሳዕቤናቶም ንምቅላል ቀንዲ ጠንቅታቶም ኣለሊኻ ናይ ግዜ መቓን ብምስራዕ ውሁድ ጻዕርታት ምክያድ ከም ዝከኣል ኣረዲኦም። ተሳተፍቲ ብወገኖም መጎሳጎስ ጽሑፋት ክዳለዉ፣ ጽዑቕ ኣስተምህሮታት ክካየድ፣ ኣብ መስመር ኣስመራ ባጽዕ ዘጋጥሙ መዳረጋሓት ኣቐዲሙ ክሕሰበሉ፣ መምርሒታት ሕሩም ሕዛእቲ ንጹራት ክኾኑ፣ ብዛዕባ ጥቕምን ጉድኣትን ገረብ ተምሪ ሙሳ ንጹር ሓበሬታ ክወሃብ ዝብሉን ካልኦትን ርእይቶታት ኣቕሪቦም። ፌስቲቫል ማሕበረኮም ኤርትራውያን ነበርቲ ቀጠር ካብ 23 ሕዳር ጀሚሩ ኣብ ከተማ ደውሓ ብድሙቕ ማዕረግ ይካየድ ኣሎ። እቲ ፌስቲቫል ብርክት ዝበሉ ኤርትራውያን ነበርቲ ቀጠር ከምኡውን ሰበ ስልጣን ሚኒስትሪ ጉዳያት ወጻኢ ቀጠርን ኣብታ ሃገር ዝመደበሮም ዲፕሎማሰኛታት ዝተፈላለያ ሃገራት ኣብ ዝተረኽብሉ ኣምባሳደር ኤርትራ ኣብ ቀጠር ኣቶ ዓሊ ኢብራሂም እዩ ከፊትዎ። ብመሰረት ካብቲ ቦታ ዝበጽሓና ሓበሬታ፣ ኣብቲ ፌስቲቫል ንባህላዊ ብዙሕነት ህዝቢ ኤርትራ ዘንጸባርቑ ምርኢት ቁሸት ዞባታት፣ ኢደ ጥበባዊ ስርሓት፣ ሙዚቃን ትልሂትን ዘጠቓለለ ባህላዊ መሰናዶታት፣ ስእላዊ ምርኢት፣ ሰሚናር ኣብ ህልው ኩነታት ሃገርን መደባት መኸተን ካልእ መደባትን ይቐርብ ኣሎ። ተሳተፍቲ ኣብ ዝሃቦ ርእይቶ፣ እዚ ዓመታዊ ዝካየድ ፌስቲቫል ጥምረቶም ብምትራር ብድሆታት ስደት ኣብ ምግጣም፣ መንነቶም ከምኡውን ሕብረተሰባውን ሃገራውን ክብርታቶም ብምዕቃብ ናብ ተካእቲ ወለዶታት ኣብ ምስግጋር ዓቢ ኣበርክቶ ይገብር ከም ዘሎ ገሊጾም። ኣብ ዝተፈላለየ ቦታታት ሃገርና ንመጓዓዝያ ጸጋሚ ዝኾነ ጽርግያታት ናይ ምጽጋን ንጥፈታት ይካየድ ኣሎ። 41 ኪሎ ሜተር መስመር እንዳ ገርጊስ ማይ ምነ ድማ ሓደ ካብኡ ኮይኑ፣ ብደገፍ ማሽነሪ ጽገና ይግበረሉ ኣሎ። ወኪል ኤሪና ፊልሞን ትካቦ ንዘዳለዎ ጸብጻብ ፍርቱና ዓንዶም ከተቕርቦ እያ። 41 ኪሎ ሜተር ናይ ሓመድ ጽርግያ እንዳ ገርግስ ማይ ምነ ብምውህሃድ ሃገራውያን ኩባንያታትን ህዝባዊ ሰራዊትን ብደገፍ ማሽነሪ ይጽገን ኣሎ። እዚ ቀንዲ መትኒ መጓዓዝያ ህዝቢ ንኡስ ዞባ ማይ ምነ ዝኾነ መስመር፣ ነዊሕ ዓመታት ሓፈሻዊ ጽገና ከይተገብረሉ ስለ ዝጸንሐ፣ ኣብ ማሕበረ ቁጠባዊ ንጥፈታቶም ማሕንቖ ኮይኑ ምጽንሑ እዮም ነበርቲ ዝሕብሩ። ነቲ ስራሕ ዝከታተል ዘሎ ኣቶ ተኽለ ተስፋ ሚካኤል ኣብ ዝሃቦ ሓበሬታ፣ እቲ ዝተወጠነ መደብ ኣብ ግዜኡ ንኽሳለጥ እኹል ዓቕሚ ሰብን ናውቲ ስራሕን ተዋፊሩ ከም ዘሎ ብምሕባር፣ ኣብ ገለ ክፋል ናይቲ መስመር ማይ ኩዖ ዝበዝሖ ኣጻድፍ ስለ ዘሎ፣ ዓበይትን ማእከሎትን ድንድላት ይህነጸሉ ከም ዘሎ ገሊጹ። ንሱ ወሲኹ፣ ነቲ ኣቐዲሙ ዝጸንሐ መስመር ዝያዳ ምቹእን ኣሳልጦ ዝህብን ንምግባሩ፣ ነቲ ጽበት ትሪ ዓቐበትን ኩርባታትን ዝጸንሖ ክፋል ዝተመሓየሸ ቅየሳ ተገይሩሉ ይስራሕ ከም ዘሎ ኣነጺሩ። ማሽነሪ ኣለዋና እየን። ስለዚ ኣብ ርእሲ ማሽነሪ እውን እቲ ሰብ ዝመፀ እዚም ዓዳዊ እዮም ማለት እዩ። ኣብኡ ዝፈልጥ የለን። ናይ ብሓቂ ብሕልና ማይ ጫዕዳ እዮም። ሓይኑን ኣለውና። ብሕልና ብሞራል ብተስፋ ዝሰርሕዎ ዘለዉ ናይ ብሓቂ ቢንቶታት ንሰርሕ ኣለና። እዘን ቢንቶታት ሓሙሽተ ቢንቶ ኣብ ጥራ መቓርብ ናይቲ መዛዘሚ በፂሐን ኣለዋ። ቀፃሊ ከዓ ብሕጂ ክንቅፅል ኢና ማለት እዩ። ብዝኾነ እዚ ሕጂ ህዝቢ ቆሓይን ማይ ምነ ኣብ ሩፍታ ዝረኽበሉ ቀሲኑ ዝኸደሉ ፅርግያ ንሰርሕ ኣለና ንሕና። ኣመሓዳሪ ንኡስ ዞባ ማይ ምነ ኣቶ ፍረወንጌል ተኽለ ሃይማኖት ንኤሪና ኣብ ዝሃቦ ሓበሬታ፣ ጸገም መጓዓዝያ ሓደ ካብ ዓበይቲ ማሕበራዊ ሕቶታት ህዝቢ እቲ ንኡስ ዞባ ኮይኑ ምጽንሑ ጠቒሱ፣ እቲ ዝካየድ ዘሎ ናይ ምጽጋን ዕዮ ነቲ ጸገም ኣብ ምፍታሕ ዓቢ ኣስተዋጽኦ ከም ዝገብር ገሊጹ። ዝዓበየ ጸገም ናይ ጽርግያ ማይ ምነ፣ እንዳ ገርግስ ዝኸይድ፣ ብፍላይ ከኣ እዚ ከባቢ ናይ ምጽዳፍ መርዓት ሓሓሊፉ ዘሎ ከባቢታት እውን ኣዝዩ ሕማቕ፣ ብዙሕ ህይወት ዘጥፍእ፣ ንመጓዓዝያ ብዙሕ ክሳራታት ዘውርድ ስለ ዝጸንሐ፣ ሕጂ ግን፣ ብግቡእ ይህነጽ ኣሎ ማለት እዩ። ብዘመናዊ መንገዲ ይህነጽ ኣሎ። ዝኣኽላ ማሽነሪ፣ ዝኣክል ጉልበት መጺእዎ ይሰርሕ ኣሎ። ስለዚ፣ ስጋብ ማይ ምነ እውን እቲ መደብ ተታሒዙሉ ስለ ዘሎ፣ ካብኡ ዝቕጽል እውን ክህሉ እዩ። ግን፣ እቲ ስራሕ ብጽፉፍ ይኸይድ ከም ዘሎ፣ ብስሉጥ ኣገባብ ይኸይድ ከም ዘሎ፣ ህዝቢ ንኡስ ዞባ ማይ ምነ ኸኣ መርኣያ ታሕጓሱ፣ ነቲ ዝሰርሕ ዘሎ ኣባላት ናይ ማሽነሪ፣ ናይ ብሓቂ ለይትን መዓልትን ዝሰርሑ ዘለዉ ኣባላት፣ ሰራዊት ንምትብባዖም እውን ስጉምቲ ይወስድ ኣሎ። ብቐጻሊ እውን ከተባብዖም እዩ። ስለዚ ዓቢ፣ ዓቢ ማሕበራዊ ሕቶ እዩ ተፈቲሑ ዘሎ እቲ ናይ ጽርግያ ኩነታት። ብዘይካዚ ኣብ ሓውሲ ከተማ ማይ ምነ ዝጸንሐ ጸገም ጸዓት ኤሌክትሪሲቲ ንምፍታሕ ሓዳስ ጀነሬተር ተተኺላ ናይ 8 ሰዓታት ኣገልግሎት ትህብ ከም ዘላ ዝሓበረ ኣቶ ፍረወንጌል፣ ኣብቲ ከባቢ ዝርከባ ዓድታት ተጠቀምቲ ንምግባረን እውን መደብ ከም ዘሎ ኣብሪሁ። ብተወሳኺ፣ ብምውህሃድ ህዝብን ምምሕዳርን ኣብ ኣገልግሎት ዝጸንሐ ዕዳጋ ጥሪት ብመንደቕ ቀጽሪ ከም እተሰርሓሉ፣ መጸበዪ ነፍሰ ጾራትን ቤተ ፈተነ ንቤት ትምህርትን እውን ተሃኒጹ ኣገልግሎት ኣብ ምሃብ ከም ዝርከብ ኣፍሊጡ። እዚ ከምዚ ኢሉ እንከሎ፣ ነበርቲ ምምሕዳራት ከባቢ እቲ ንኡስ ዞባ ኣብ ምጽጋን ናይቲ ጽርግያ ተዋፊሮም ንዝርከቡ እኽለ ማይ ብምድላው ሞራላዊ ደገፍ ይገብሩሎም ከም ዘለዉ ካብቲ ቦታ ዝበጽሓና ሓበሬታ የመልክት። ኣብ ምዕዋት ዝተፈላለየ ዕማማት ተራ ኮማዊ ተሳትፎ ኣገዳሲ እዩ። ካብዚ ብምብጋስ ድማ ነበርቲ ንኡስ ዞባታት ተሰነይን ጎልጅን ኣብ ከታይ ናይ ምጉናእ ወፈራታት የካይዱ ኣለዉ። ወኪል ኤሪና ኣማኑኤል ተስፋይ ንዘዳለዎ ጸብጻብ ሓይሎም በረቐ ከቕርቦ እዩ። ነበርቲ ንኡሳን ዞባታት ተሰነይን ጎልጅን፣ ከምኡውን ኣብቲ ከባቢ ዝርከቡ ኣባላት ህዝባዊ ሰራዊት፣ ብኮርፖሬሽን ጥሪትን ዘራእትን ኤርትራ ኣብ ከታይ ከባቢ ኦም ሓጀር ኣብ ዝለምዕ ዘሎ ሕርሻ ናይ ምጉናእ ወፈራታት ኣካይዶም። ሓላፊ እቲ ሕርሻ መንእሰይ ኣሕመድ ዲን ኣልኣሚን ንኤሪና ኣብ ዝሃቦ ሓበሬታ፣ ሎሚ ዓመት ኣስታት 3200 ሄክታር መሸላ፣ ብልቱግን ስምስምን ከም ዝለምዐ፣ ኣብቲ ከባቢ ብዝወቕዐ ደሓን ዝኾነ መጠን ዝናብ ድማ ዝምስገን እቶት ክሓፍሱ ትጽቢት ከም ዘለዎም ብምሕባር፣ ወፋሮ ብዘርእይዎ ዘለዉ ውህደትን ትግሃትን ኣብ ሓጺር ግዜ ክኣቱ ዘለዎም ጽኑዕ እምነት ገሊጹ። ኩሉ ህዝቢ ዓብዪ ኣሳትፎ እዩ ነይሩ። መዓልታዊ እንዳወፈረ ጸሓይ ኣይጸህዮ ማለት እዩ። ድሮ ለይትን መዓልትን ዳው ካይበለ ህዝባዊ ሰራዊት ይኹን ሰራዊት ናይ ብሓቂ ተኣምራዊ ስራሕ እዩ ዝሰርሑ ዘሎ። ምኽንያቱ ይተባብዓካ እዩ፣ የሓጉሰካ እዩ። ሞራሎም፣ ተስፎም፣ ኣሰራርሖም ክትርኢ ከለኻ መራ ኢኻ ትተባባዕ። ሕጂ ብኡ ምስ ርኢኻ ናይ ብሓቂ እዚ ሲ ቁሩብ ክንውስኽ ነይርና፣ ክራማት ከኣ ክሓግዘና ነይሩ ኢኻ ትብል፣ ክገፍሕ ነይሩ ኢኻ ትብል። ከምዚ ዓይነት ሞራልን ስታይልን ክትርኢ ከለኻ። ወፋሮ ኣብ ዝሃቦ ርእይቶ፣ ምህርቲ ሕርሻ ከታይ ንምእካብ ብዓቢ ሞራል ይሰርሑ ከም ዘለዉ ጠቒሶም፣ ኣብቲ ስራሕ ዘሎ ስሉጥነት ውጽኢት ናይቲ ኣቐዲሙ ዝተኻየደ ምድላዋት ምዃኑ ሓቢሮም። ሰኑይ ጀሚርና ክሳብ እዛ ሕጂ ከምዛ ትሪእዋ ዘለኹም ኣሰራርሓና ንድሕሪት ዝተርፍ የለን፣ በጀካ ንቕድሚት ብጣዕሚ ዘሕጉስ ስራሕ ንሰርሕ ከም ዘለና ብወገነይ ክገልጽ እፈትን። ብኩሉ ሞራልን ተስፋ ስለ ዝተበጊስና መኪትናዮ ማለት እዩ። ወላ እዚ ግደፎ ንካልእ ከማን እንታሎ ድሉዋት ኣሎና። መንግስትናን ህዝብናን ከኣ ኩሉ ግዜ ምስኡ ሰሚርና ስለ ንጓዓዝ፣ እቲ ዝተዋህበና መምርሒ ንምፍጻም ተዳሊና ኣለና። ተዳሊና መጺና፣ ተዳሊና ከኣ ምፍጻሙ በጺሕና ኣለና ማለት እዩ። ኣብዚ ግዜ እዚ ምትብባዕ ዘድልዮ ኣይኮነን። ንጹህ ህዝቢ፣ ናይ ስራሕ ህዝቢ፣ ኩሉ ግዜ ንኣሽቱ ዓብዩ ከይበለ ከይተረፈ ዝቃለስ ህዝቢ ስለ ዝኾነ ብዕዉት፣ እቲ ብድሕሪት ዘሎ ብማይ፣ እቲ ዝደኸመ ብማይ ከቀባብል እንከሎ፣ እቲ ደሓን ዝኾነ ከኣኒ ብእጃሙ ብኢዱን ብእግሩን እዩ ዝቃለስ ህዝብና። ስለዚ በዚ ከኣ ብዕዉት ዝኾነ እቲ መጺኡ ዘሎ ከኣኒ ኣካል ናቱ ስለ ዝኾነ ምስቲ ኣካል ናይ ህዝቡ ክቋደስ መጺኡ ኣሎ። ስለዚ ዕዉት ዝኾነ መድረኽ ስለ ዘለዎ ንሕና ብሓጎስ ኢና ንቕበሎ። ኣብ ከተማ ከረን 56 ደቂ ኣንስትዮ ዝርከብኦም 132 መንእሰያት ብዝተፈላለየ ዓውድታት ሞያ ሰልጢኖም። እቶም ንሰለስተ ኣዋርሕ ብዓውድታት ደረቕን ተንቀሳቓስን ስእሊ፣ ጽገና ኮምፒውተር፣ ቪድዮ ኤዲቲንግ፣ ምትካል ሶላር፣ ስነ ጽባቐ ጸጉሪ ርእስን ካልእን ዝሰልጠኑ መንእሰያት ትምህርቶም ዛዚሞም ብ24 ሕዳር ተመሪቖም። እቲ ስልጠና መቐጸልታ ናይቲ ዓቕምታት መንእሰያት ንምጉልባት በብእዋኑ ክወሃብ ዝጸንሐ ስልጠናታት ምዃኑ ሓላፊ ሃማመተ ዞባ ዓንሰባ መንእሰይ ኣዛዚ በረኸት ገሊጹ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ዓተከሌዛን ተመሳሳሊ ስልጠና ዝቐሰማ 42 ደቂ ኣንስትዮ ብ23 ሕዳር ተመሪቐን። ኣብ እስራኤል ዝነብሩ ኤርትራውያን መንእሰያት ከምኡውን ኣብ ፍራንክፈርትን ከባቢኣን ጀርመን ዝነብሩ ዜጋታት ኣብ ምስሳን ማዕከን ሕድሪ ሰማእታት ዝውዕል ኣስታት 13,000 ዶላር ከምኡውን 3,860 ዩሮ ኣበርኪቶም። ብመሰረት ካብ እስራኤል ዝበጽሓና ሓበሬታ 18 መንእሰያት ን18 ስድራ ስውኣት ንምእላይ ብዝወሰዶ ተበግሶ ነፍሲ ወከፎም 720 ዶላር ኣወፍዮም። ፈጻሚ ጉዳያት ኤምባሲ ኤርትራ ኣብ እስራኤል ኣቶ ሰለሙን ክንፈ ኣብቲ ኣጋጣሚ ኣብ ዘስምዖ ቃል ኣብዘን ዝሓለፈ ኣዋርሕ ብማሕበር ፍኖት ዝተወደቡ መንእሰያት 120 ስድራ ስውኣት ናይ ምንባይ ሓላፍነት ከም ዝወሰዱ ጠቒሱ፣ እዚ ናይ ሕጂ ድማ ናቱ መቐጸልታ ከም ዝኾነ ገሊጹ። ብዘይካዚ ኤርትራውያን ተቐማጦ ፍራንክፈርትን ከባቢኣን ጀርመን ሃገራዊ ሽማግለ ኤርትራውያን ናይታ ከተማ ኣብ ዝወደቦ ናይ ዝኽሪ ሰማእታት መደብ ዘበርከትዎ 3,860 ዩሮ ኣብ ሕሳብ ማዕከን ሕድሪ ሰማእታት ኣታዊ ገይሮምዎ። ድሕሪ ዝሓፀር መሰጋገሪት ኣህጉራዊ ዜና ሒዝናልኩም ክንምለስ ኢና። ንምክትታልኩም ደጊምና ብኽብሪ ንዕድም። ቁፅሪ ግዳያት ናይቲ ብ24 ሕዳር ኣብ ዞባ ሲናይ ኣብ ዝርከብ መስጊድ ዝተኻየደ መጥቃዕቲ ናብ 305 ክብ ከም ዝበለ ተገሊጹ። 27 ካብ ግዳያት ናይቲ ኣብ ዘመናዊ ታሪክ ግብፂ ካብ ዝተኻየደ ሽበራዊ መጥቃዕቲ ዝኸፍአ ሰብኣዊ ክሳራ ከም ዘወረደ ዝግለጽ ዘሎ መጥቃዕቲ ትሕቲ ዕድመ ቆልዑ ምዃኖም ዝገለጹ ሰብ መዚ ግብፂ በቲ መጥቃዕቲ ካልኦት 128 ከም ዝቆሰሉ ሓቢሮም። ብመሰረት ሰብ መዚ ጸጥታ ግብፂ ምእመናን ኣብ ስግዳን ኣብ ዝነበረሉ ኣስታት 30 ኣቢሎም ዝኾኑ ባንዴራ ዳዕሽ ዝሓዙ ሽበራውያን ነቲ መጥቃዕቲ ከም ዝፈጸምዎ ኣረዲኦም። እዚ ከምዚ ኢሉ እንከሎ ብ24 ሕዳር ኣብ ከባቢ እቲ ሽበራዊ መጥቃዕቲ ዝተፈጸመሉ ዝርከብ ዕላማታት ሽበራውያን ሓይልታት ደብዳብ ነፈርቲ ኲናት ከም ዘካየደ ሓይሊ ኣየር ግብፂ ኣፍሊጡ። ነቲ ሽበራዊ መጥቃዕቲ ዝኾነነ ፕሬዚደንት ግብፂ ዓብዱልፈታሕ ኣልሲሲ ኣንጻር ሽበራውያን ሓይልታት ዝካየድ ዘሎ ቃልሲ ብዝሓየለ መልክዑ ከም ዝቕጽል ብምግላጽ ሰለስተ ናይ ሓዘን መዓልታት ኣዊጁ ኣሎ። ኣብ ግብፂ ክካየድ ዝጸንሐ ሽበራዊ መጥቃዕትታት ንሓይልታት ጸጥታ ኣብያተ ክርስቲያንን ዕላማ ዝገበረ ምጽንሑ ዝሕብሩ ጸብጻባት፣ እዚ ናይ 24 ሕዳር መጥቃዕቲ ኣብ ልዕሊ መስጊድ ዝተፈጸመ ምዃኑ ብዓይነቱ ናይ ፈለማ ምዃኑ ይሕብሩ። ብ24 ሕዳር ዛጊት መንነቶም ብዘይተገልጸ ዕጡቓት ኣብ ማሊ ብዝተኻየደ ክልተ ደባይ መጥቃዕትታት ኣርባዕተ ኣባላት ዓቃብ ሰላም ሰራዊት ሕቡራት ሃገራትን ሓደ ኣባል ሰራዊት እታ ሃገርን ከም እተቐትሉ ተገሊጹ። እቲ ቀዳማይ መጥቃዕቲ ኣብ ጎረቤት ሃገር ኒጀር ኣብ ዘዳውብ ከባቢ ንቡር ናይ ኮለላ ንጥፈታት ኣብ ልዕሊ ዘካይዱ ዝነበሩ ኣባላት ዓቃብ ሰላም ሰራዊት ሕቡራት ሃገራትን ሰራዊት መንግስቲ ማልን ዛጊት መንነቶም ብዘይተፈልጠ ዕጡቓት ናይ ደባይ መጥቃዕቲ ብምክያድ ከም እተፈጸመ ኣዘዝቲ ናይቲ ኣብ ማሊ ተዋፊሩ ዝርከብ ዓቃብ ሰላም ሰራዊት ሓቢሮም። በዚ መጥቃዕቲ ካልኦት 16 ኣባላት ዓቃብ ሰላም ሰራዊትን ሓደ በርጌስን እውን ከም ዝቆሰሉ ተገሊጹ። እቲ ካልኣይ መጥቃዕቲ ድማ ኣብ ማእከላይ ዞባ ምፖቲ ኣብ ልዕሊ ዝንቀሳቐስ ዝነበረ ቃፍላይ ዓቃብ ሰላም ሰራዊት ከም እተፈጸመ ብምምልካት ሓደ ኣባል ዓቃብ ሰላም ሰራዊት ክቕተል እንከሎ ካልኦት ሰለስተ ብኸቢድ ከም ዝቆሰሉ ሓቢሮም። ኣብ ዞባ ሳሕል ናይ ምዕራብ ኣፍሪቃ እናዛየደ ንዝመጽእ ዘሎ ጥሩፍ እስላማዊ ምንቅስቓሳት ንምቑጻይ ሃገራት ዞባ ምስ ሰራዊተን ኣብቲ ዞባ ዋፊረን ዝርከባ ፈረንሳን ኣሜሪካን ተሳንየን ወተሃደራዊ ወፍሪ ኣብ ምክያድ ከም ዝርከባ እዩ ዝግለጽ። እንተኾነ ግን ዛጊት ጸጥታ እቲ ዞባ ክወሓስ ከም ዘይከኣሉ ዝሕብሩ ጸብጻባት ኣብቲ ዞባ ተዋፊሮም ዝርከቡ ሓይልታት ግዳም ረብሓታት ሃገራቶም ንምውሓስ ጥራይ ዝዓለመ ወተሃደራዊ ወፍሪ የካይዱ ከም ዘለዉ ይነቕፉ። ቻይና ኣብ ዳግመ ህንጸት ሶርያ ሓገዛ ከተበርክት ድልውቲ ምዃና ሚኒስተር ጉዳያት ወጻኢ ቻይና ዋንግ ዩ ብ24 ሕዳር ኣፍሊጡ። ሚኒስተር ዋንግ ዩ ምስ ላዕለወይቲ ኣማኻሪት መንግስቲ ሶርያ ቦሴንያ ሻዕባን ኣብ ዘካየዶ ርክብ መንግስቲ ሶርያ ዘተ ሰላም ንምዕዋት ሕድገታት ከርኢ ቻይና ትጽቢት ከም እትገብር ብምሕባር ሃገሩ ነቲ ንሻድሻይ ዓመቱ ዝቕጽል ዘሎ ኲናት ንምዝዛም ኣብ ዝካየድ ዲፕሎማስያዊ ጻዕሪ እጃማ ከተበርክት ድልውቲ ምዃና ሓቢሩ። ንመጻኢ ፖለቲካዊ ኣቃውማ ሶርያ ዝምልከት ፖለቲካዊ ጻዕርታት ጽቡቕ ገስጋስ የመዝግብ ከም ዘሎ ዝሓበረ ሚኒስተር ዋንግ ዩ ኩሎም ወገናት ነቲ ተፈጢሩ ዘሎ ዕድል ኣብ ረብሕኦም ብምውዓል ናብ ግብራዊ መስርሕ ሰላም ከሰጋግርዎ ጸዊዑ። ቻይና ኣብቲ ብግዳማዊ ምትእትታው ተደጋጋዲዱ ከም ዘሎ ዝግለጽ ግጭት ሶርያ ዛጊት ዝኾነ ምትእትታው ከም ዘየካየደት ዝፍለጥ ኮይኑ ግጭት ሶርያ ብፖለቲካዊ መዳይ ጥራይ ክፍታሕ ከም ዝኽእል ክትጽውዕ ምጽንሓ ግን ይፍለጥ። እዚ ዝግለጽ ዘሎ ተቃወምቲ ጉጅለታት ሶርያ ዝመጽእ ሰሙን ኣብ ከተማ ጀኔቭ ስዊዘርላንድ ኣብ ዝካየድ ዝርርብ ሰላም ወካሊ ጉጅለ ንምልኣኽ ኣብ ስምምዕ ከም ዝበጽሑ ኣብ ዝግለጸሉ ዘሎ እዩ። ብዘይካዚ ሩስያ፣ ኢራንን ቱርክን ባይቶ ህዝቢ ሶርያ ንምቋም ኣብ ዘኽእል ስምምዕ ከም ዝበጽሓ ይፍለጥ። ውድብ ሃገራት ኣፍረይቲ ባህርያዊ ጋዝ ኣሜሪካ ኣብ ልዕሊ ኣባል ሃገራት ንእትወስዶ ዘላ በይናዊ እገዳታት ናይ ምጽናዕ ስጉምቲ ዘለዎ ተቃውሞ ገሊጹ። ብGECF ዝፍለጥ ን12 ሃገራት ዝሓቁፍ ውድብ ዝዓበያ ለኣኽቲ ባህርያዊ ጋዝ ሃገራት ካብ 21 ክሳብ 24 ሕዳር ኣብዚ ከተማ ሳንታ ክሩዝ ቦሊቪያ ኣብ ዘቃንዖ ኣኼባ እዩ ነቲ ንቁጠባዊ ኩነታት ኣባል ሃገራት ብኣሉታ ይጸሉ ከም ዘሎ ዝገለጾ ኣሜሪካ ኣብ ልዕሊ ኣባል ሃገራት ተጽዕኖ ዘላ በይናዊ እገዳታት ዘለዎ ተቃውሞ ገሊጹ። እቲ ንቦሊቪያ፣ ሊብያ፣ ኤኳቶርያል ጊኒ፣ ግብጺ፣ ናይጄርያ፣ ቀጠር፣ ሩስያ፣ ቬኔዙዌላን ትሪኒዳድ ቶባጎን ዝሓቁፍ ውድብ ኣሜሪካ ትወስዶ ዘላ ስጉምታት ንፍርያትን ሰደድን ባህርያዊ ጋዝ ይኹን ዝካየድ ንግዳዊ ሽርክነት ብኣሉታ ይጸልዎ ከም ዘሎ ብምግላጽ ኣሜሪካ ብሕቡራት ሃገራት ዘይተደገፈ እገዳታት ምቕማጥ ከተቋርጽ ጸዊዑ። ነቲ ኣብ ቀረባ እዋን ሩስያ ኣብ እተካይዶ ህንጸት መስመራት ባህርያዊ ጋዝ ዝካየድ ወፍሪ ንምቑጻይ ዝዓለመ ኣብ ልዕሊ ሩስያ ዝተወስደ በይናዊ እገዳ ወሲኽካ ባይቶ ኣሜሪካ ኣብ ልዕሊ ሓያሎ ካብ ኣባል ሃገራት እቲ ውድብ በይናዊ እገዳታት ኣጽኒዑ ከም ዝርከብ ይፍለጥ። ሩስያ ድሕሪ ኣሜሪካ ካልኣይቲ ዝዓበየት ኣፍራይትን ለኣኺትን ባህርያዊ ጋዝ ምዃና ዝሕብሩ ጸብጻባት ናብ ሃገራት ኤውሮጳ ብዝተዘርግሐ መስመራት ብእተካይዶ ሰደድ ባህርያዊ ጋዝ ንእትረኽቦ ኣታዊታት ዕላምኡ ዝጸንዕ እገዳታት ኣብ ልዕሊ ቁጠባ እታ ሃገር ተጽዕኖ ዝፈጥር ምዃኑ እዩ ዝሕበር። ሚኒስተር ጸዓት ሩስያ ኣሌክሳንደር ኖቫክ ኣብ ዝሃቦ መግለጺ ኣሜሪካ ካብ ባይቶ ጸጥታ ሕቡራት ሃገራት ወጻኢ ዝኾነ በይናዊ እገዳታት ካብ ምቕማጥ ክትግታእ ጸዊዑ። ኣሜሪካ ኣብ ልዕሊ ቬኔዙዌላ እውን በይናዊ እገዳታት ኣጽኒዓ ትርከብ። ኣሜሪካ ብእተካይዶ ዘላ ልዑል መጠን ፍርያት ዋጋ ባህርያዊ ጋዝ ኣብ ዓለማዊ ዕዳጋ ብልዑል መጠን ኣንቆልቂሉ ከም ዘሎ ዝሕብሩ ክኢላታት እቲ ዓውዲ፣ እዚ ድማ ከምቲ ኣብ ዓለማዊ ዕዳጋ ነዳዲ ዝተረኣየ ምንቁልቋል ክኸትል ከም ዝኽእል ስግኣቶም ይገልጹ።